እዚ ሰላምታና ይብጻሕኩም ዝኸበርኩም ተኸታተልትና። ዘለናዮ ቅንያት ዓመተ 2022 ዛዚምና ንሓዳስ ዓመት 2023 እንቕበለሉ እዩ። ርሑስ ሓድሽ ዓመት ክኾነልና እናተመነና፣ እዛ ንፋንዋ ዘለና ዓመት ካብ ዝሰነደቶም ፍጻሜታት ውሽጢ ሃገርን ወጻእን ነቶም ቀንዲ ከነቕርበልኩም ተዳሊና ኣለና። ክሳብ ፍጻመ ሰናይ ምክትታል ክኾነልኩም እናተመነና፣ ብዓበይቲ ዘቤታዊ ፍጻሜታት ክንፍልም። ቤታን ወጠን ኣክያድ ግን ትጭቀም፣ እምነት ግን ክትበን። ኬዋ ሰብ ቀለም ቅድመት ገቢል ወዓማር ምድር ግል ገሮብና ራእስ ወእግር እቡ ንስዐ ወቡ እንፈክር ግል ትገርም ወትስነ ፈጅር። ፕሬዚደንት ሶማል ሓሰን ሼክ ማሕሙድ ኣብ ወርሒ ሓምለን ሕዳርን፣ ፕሬዚደንት ኬንያ ዊልያም ሩቶ ብ9ን 10ን ታሕሳስ፣ ከምኡውን ሚኒስተር ጉዳያት ወጻኢ ህዝባዊት ሪፓብሊክ ቻይና ሚስተር ዋንግ ዪ ብ4ን 5ን ጥሪ ኣብ ኤርትራ ናይ ስራሕ ምብጻሕ ፈጺሞም። ፕሬዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት፣ ፕሬዚደንት ሓሰን ሼክ ማሕሙድ ካብ 9 ክሳብ 12 ሓምለ፣ ከምኡውን ካብ 10 ክሳብ 12 ሕዳር 2022 ኣብ ኤርትራ ኣብ ዝጸንሓሉ፣ ምስ ፕሬዚደንት ኢሳያስ ኣብ ምምዕባል ክልተኣዊ ዝምድናን ሓበራዊ ኣገዳስነት ዘለዎ ዞባዊ ጉዳያትን ዘትዮም። ንተቐራራቢ ርእይቶታቶም ምርኩስ ብምግባር ድማ፣ ክልቲኦም መራሕቲ ፖለቲካዊ፣ ዲፕሎማስያዊ፣ ጸጥታዊ፣ ቁጠባዊ፣ ማሕበራውን ባህላውን ምትሕግጋዝ ኤርትራን ሶማልያን ንምድንፋዕ ተሰማሚዖም። ኣብዚ ዑደቱ፣ ፕሬዚደንት ሓሰን ሼክ ማሕሙድ ኣብ ዞባታት ደቡብን ሰሜናዊ ቀይሕ ባሕርን ዝሰላሰል ዘሎ መደባት ልምዓት ብሓፈሻ፣ ፕሮጀክትታት ውሕስነትን ምሕደራን ማይ፣ ሕርሻ፣ ጸባን ውጽኢቱን፣ ተሃዳሲ ጸዓትን ትሕተ ቅርጽን ድማ ብፍላይ ክዕዘብ እንከሎ፣ ኣብ ኤርትራ ንዝስልጥኑ ዘለዉ ፍሉያት ሓይልታት፣ ሓይልታት ኣየርን ባሕርን፣ ከምኡውን ሞያውያን ጂኦግራፊካዊ ካርታን ሓበሬታን በጺሑ። እዚ ከምዚ ኢሉ እንከሎ፣ ሃገረ ኤርትራን ፈደራላዊት ሪፓብሊክ ሶማልን ንታሪኻውን ሕውነታውን ምትእስሳር፣ ከምኡውን ድልዱል ሓበራዊ ምሕዝነት ህዝብታት ኤርትራን ሶማልን መሰረት ብምግባር፣ ብ12 ሓምለ 2022 መዘክር ሓበራዊ ስምምዕ ከቲመን። ብተመሳሳሊ፣ ፕሬዚደንት ሪፓብሊክ ኬንያ ዊልያም ሩቶ ብ9ን 10ን ታሕሳስ ኣብ ኤርትራ ኣብ ዝገበሮ ወግዓዊ ምብጻሕ፣ ምስ ፕሬዚደንት ኢሳያስ ኣብ ምምዕባል ክልተኣዊ ዝምድናታትን ምድንፋዕ ዞባዊ ሽርክነትን ተመያይጦም። ኣብ መወዳእታ ኣብ ዝወጸ ሓበራዊ ስምምዕ መዘክር ድማ፣ ኤርትራን ኬንያን ክልተኣዊ ዝምድናን ንምድንፋዕ፣ ምትእስሳር ህዝብታተን ንዞባዊ ውህደት ብዘገልግል ኣገባብ ንምድልዳል፣ ዜጋታተን ካብን ናብን ኣብ ዝገብርዎ ምንቅስቓስ ዝሕተትዎ ዝነበሩ ናይ ቪዛ ቅጥዕታት ክተርፍ፣ ከምኡውን ኣብ ሕብረት ኣፍሪቃ ምትሕብባረን ከዕዝዛ ኣብ ምርድዳእ በጺሐን። ብኻልእ ወገን ድማ፣ ሚኒስተር ጉዳያት ወጻኢ ህዝባዊት ሪፓብሊክ ቻይና ዋንግ ዪ ኣብ ኤርትራ ኣብ ዝገበሮ ናይ ስራሕ ምብጻሕ፣ ምስ ፕሬዚደንት ኢሳያስ ኣፈወርቅን ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣብ ምድንፋዕ ኩለመዳያዊ ክልተኣዊ ዝምድናን ሓበራዊ ኣገዳስነት ዘለዎም ዞባውን ዓለማውን ጉዳያትን ምዕባለታትን ተዘራሪቡ። ኣብቲ ኣጋጣሚ፣ ኤርትራን ቻይናን ስትራቴጂያዊ ሽርክነተን ንምድልዳል፣ ከምኡውን ብቐንዱ ኣብ ምምዕባል ዓቕሚ ሰብ፣ ትሕተ ቅርጺ፣ ምምዕባል ወደባት ባጽዕን ዓሰብን፣ ከምኡውን ዕደና ኣተኲረን ክሰርሓ ተሰማሚዐን። ፕሬዚደንት ኢሳያስ ኣፈወርቂ ንፍሉይ ልኡኽ ቻይና ኣብ ጉዳያት ቀርኒ ኣፍሪቃ ኣምባሳደር ሹ ቢንግ ብ12 መጋቢትን 16 መስከረምን፣ ንምክትል ሚኒስተር ጉዳያት ወጻኢ ህንዲ ሙራሊድሃራን ቬላንቬሊ ብ15 መስከረም፣ ንፍሉይ ልኡኽ ፕሬዚደንት ፑቲን ሚስተር ባግዳኖቭ ብ7 ለካቲት፣ ከምኡውን ንላዕለዋይ ልኡኽ ዞባ ዳርፉር ናይ ሱዳን ብ20 ታሕሳስ ተቐቢሉ ኣዘራሪቡ። ፕሬዚደንት ኢሳያስ ኣፈወርቂ፣ ቻይና ኣብቲ ሃገራት ቀርኒ ኣፍሪቃ ዞባዊ ውህደት ንምህናጽ ዘካይድኦ ዘለዋ ጻዕሪ ሃናጺ ኣበርክቶ ክትገብር ከም እትኽእል ምስ ፍሉይ ልኡኽ ቻይና ኣብ ጉዳይ ቀርኒ ኣፍሪቃ ኣምባሳደር ሹ ቢንግ ኣብ ዝገበሮ ርክብ ገሊጹ። ፍሉይ ልኡኽ ቻይና ብወገኑ፣ ኤርትራ ሓንቲ ካብተን ዝቐረባ መሓዙት ቻይና ምዃና ብምግላጽ፣ ክልተኣዊ ምትሕግጋዝ ምስ ኤርትራ ንምዕባይ፣ ከምኡውን ንዞባዊ ጸጥታ፣ ልምዓትን ሰናይ ምሕደራን ኣበርክቶ ክትገብር ቅርብቲ ምዃና ኣነጺሩ። እዚ ከምዚ ኢሉ እንከሎ፣ ፕሬዚደንት ኢሳያስ ኣፈወርቅን ምክትል ሚኒስተር ጉዳያት ወጻኢ ህንዲ ሙራሊድሃራን ቬላንቬሊን ኣብ ዝገበሮ ርክብ፣ ፕሬዚደንት ኢሳያስ ህንዲ ሓቀኛ መሻርኽቲ ኤርትራ ምዃና ገሊጹ። ኣብቲ ርክብ፣ ክልቲኤን ሃገራት ኣብ ዝተሓባበራሉ ሓያሎ ዓውድታት ትምህርቲ፣ ጥዕና፣ ጸዓትን ሕርሻን እቶም ቀዳምነት ዝወሃቦም ምዃኖም ክግለጽ እንከሎ፣ ኣብ ዓውዲ ዲፕሎማስን ኣህጉራዊ መጋባእያታትን እውን ምትሕብባረን ከሐይላ ተሰማሚዐን። ፕረዚደንት ኢሳያስ ኣፈወርቂ ብዘይካዚ ሩስያ ኣገዳሲት መሻርኽቲ ኣፍሪቃ ብምዃን ንምዕባለ ህዝቢ ኣፍሪቃ ዓቢ ኣበርክቶ ክትገብር ከም እትኽእል መልእኽቲ ፕረዚደንት ፑቲን ሒዙ ንዝመጸ ፍሉይ ልኡኽ ፕረዚደንት ፑቲን ሚስተር ባግዳኖቭ ኣብ ዘዘራረበሉ ገሊጹ። ፕረዚደንት ኢሳያስ ኣፈወርቂ ብተወሳኺ ብዋና ኣመሓዳሪ ሚኒኣርኮ ሚናዊ ንዝተመርሐ ሓሙሽተ ኣመሓደርቲ ኣውራጃታትን ሞያውያን ኣማኸርትን ንዝቖመ ላዕለዋይ ልኡኽ ዞባ ዳርፉር ናይ ሱዳን ብ20 ታሕሳስ ኣብ ዘዘራረበሉ፣ ኣብ መንጎ ኤርትራን ሱዳንን ብሓፈሻ ምስ ዞባ ዳርፉር ድማ ብፍላይ ኣብ ልምዓታዊ መደባት ዘተኮረ ክልታዊ ምትሕብባር ንምድንፋዕ ኣብ ዘኽእል ዛዕባታት ዘትዩ። ፕረዚደንት ኢሳያስ ንልምዓታዊ መደባት ዞባ ዳርፉር ብሓፈሻ ኣብ ጽላት ሕርሻ፣ ጥዕና፣ ምህናጽ ከዘንቲ ማይ፣ ምውሓስ ቀረብ ኤሌክትሪሲቲን ምምዕባል ዓቕሚ ሰብን ድማ ብፍላይ ኤርትራ ሃናጺ ተራኣ ክትጻወትን ተመኩሮኣ ከተካፍልን ቅርብቲ ምዃና ከረጋግጽ እንከሎ፣ ላዕለዋይ ልኡኽ ዳርፉር ድማ መንግስቲ ኤርትራ ንዞባውን ክልተኣውን ሽርክነታዊ ምትሕግጋዝ ንዘርኣዮ ቅሩብነትን ደገፍን ምስጋና ኣቕሪቡ። ፕረዚደንት ኢሳያስ ኣፈወርቂ ብ23 ሰነ ወረቐት ስራሕ ኣምባሳደራት ፈደረሽን ሩስያ፣ ቱርኪ፣ ደቡብ ሱዳን፣ ኦማን፣ ታይላንድ፣ ማውሪታንያ፣ ናይጄርያ፣ ፊሊፒንስ፣ ናሚብያን ጃፓንን ተቐቢሉ። እቶም ኣምባሳደራት ምስ ፕረዚደንት ኢሳያስ ኣብ ዝገበርዎ ርክብ፣ ብዛዕባ ክልተኣዊ ዝምድና፣ ዞባውን ዓለማውን ጉዳያትን ምዕባለታትን፣ ሽርክነታዊ ምትሕግጋዝ ክግበረሎም ዝኽእል ዓውድታትን ጽላታትን፣ ከምኡ እውን ኩለመዳያዊ ኩነታት ሃገሮም ምስናይ ብድሆታቱን ዕድላቱን ተዘራሪቦም። እቶም ኣምባሳደራት ብዘይካዚ፣ ምስ መንግስትን ህዝብን ኤርትራ ክሰርሑ ምብቅዖም ሓጎስ ከም ዝስምዖም ብምጥቃስ፣ ኣብ ኤርትራ ኣብ ዝጸንሑሉ እዋን ንምምዕባል ክልተኣዊ ዝምድናን ሽርክነታዊ ምትሕግጋዝን ኣብ ኩሉ መዳያት ከም ዝሰርሑ ኣረጋጊጾም። መንግስቲ ኤርትራን ውድብ ሕቡራት ሃገራትን ካብ 2022 ክሳብ 2026 ዝቕጽል ናይ ሓሙሽተ ዓመታት መቓን ምትሕግጋዝ ዘላቒ ምዕባለ ብ25 ጥሪ ኣብ ኣስመራ ኣብ ዝተኻየደ ስነ ስርዓት ብወግዒ ኣበጊሶም። እቲ ብቐንዱ ምስ ቀዳምነታት ልምዓታዊ መደባት ኤርትራ ዝሳነ ናይ ምትሕግጋዝ መቓን፣ ጽላታት ትሕተ ቅርጺ፣ ሕርሻ፣ ጸዓት፣ ኢንዱስትሪ፣ ምዕቃብ ማይ፣ ትምህርቲ፣ ጥዕና፣ ከምኡውን ምምዕባል ሰብኣዊ ጸጋታትን ዓቕሚ ትካላትን ዘጠቓልል እዩ። እዚ ከምዚ ኢሉ እንከሎ፣ ካብ 25 ክሳብ 28 ጥሪ ኣብ ኤርትራ ናይ ስራሕ ምብጻሕ ዝፈጸመ ላዕለዋይ ጉጅለ ሕቡራት ሃገራት፣ ብመሰረት እቲ ዝተበገሰ መቓን ምትሕግጋዝ ንዘላቒ ምዕባለ፣ ቀዳምነታት ሽርክነታዊ ዝምድናታት ብምልላይ፣ ምትሕግጋዝን ውህደትን ንምሕያል ዝዓለመ ርክባት ምስ ሚኒስተራትን ካልኦት ላዕለዎት ሰብ መዝን ተራኺቡ፣ ናይ ልምዓት ቦታታትን ፕሮጀክትታትን ድማ በጺሑ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ ኣብ ሩስያ ናይ ክልተ መዓልታት ወግዓዊ ምብጻሕ ክፍጽም እንከሎ፣ ብ9 ጉንበት መልእኽቲ ፕረዚደንት ኢሳያስ ናብ ፕረዚደንት ወተሃደራዊ ባይቶ ጫድ ጀነራል መሃመት እድሪስ ደቢ፣ ብ5 ጉንበት ናብ ፕረዚደንት ሪፓብሊክ ደቡብ ሱዳን ሳልቫኪር ሚያርዲት፣ ብ11ን 20ን ሚያዝያ ድማ ናብ ፕረዚደንት ልኡላዊ መሰጋገሪ ባይቶ ሱዳን ጀነራል ዓብዱልፈታሕ ኣልቡርሃን ኣብጺሑ። ላዕለዋይ ልኡኽ ኤርትራ ብዕድመ ሚኒስተር ጉዳያት ወጻኢ ሰርጌ ላቭሮቭ ኣብ ሩስያ ኣብ ዝገበሮ ናይ ስራሕ ምብጻሕ፣ ኣብ ክልተኣዊ ዝምድና፣ ህሉው ኩነታት ዞባ ቀርኒ ኣፍሪቃን ኣህጉር ኣፍሪቃን ድሕሪ ዘካየዶ ዘተ፣ መትከላዊ መርገጺ ኤርትራ ብምርግጋጽ፣ ሩስያን ዩክሬንን ኣብ መንጎአን ንዘሎ ግጭት ብክልተኣዊ ልዝብ ፍታሕ ከናድያሉ ጸዊዑ። ብዘይካዚ፣ እቲ ላዕለዋይ ልኡኽ መልእኽቲ ፕሬዚደንት ኢሳያስ ናብ ፕሬዚደንት ወተሃደራዊ ባይቶ ጫድ ጀነራል መሃመት እድሪስ ደቢ ኣብ ዘብጽሓሉ፣ ኤርትራ ምስ ጫድ ዘለዋ ምትሕብባር ንምድንፋዕ ዘለዋ ድልውነት ኣረጋጊጹ። ጀነራል መሃመት እድሪስ ደቢ ብወገኑ፣ ሃገሩ ዝምድናኣ ምስ ኤርትራ ንምዕዛዝ ቅርብቲ ምዃና ኣነጺሩ። መልእኽቲ ፕሬዚደንት ኢሳያስ ናብ ፕሬዚደንት ሪፐብሊክ ደቡብ ሱዳን ሳልቫኪር ሚያርዲት ኣብ ዘብጽሓሉ ድማ፣ ካብ እዋን ቃልሲ ህዝቢ ደቡብ ሱዳን ንመሰል ርእሰ ውሳነ ዝጅምር ታሪኻዊ ሕውነታዊ ዝምድና ህዝብታት ኤርትራን ደቡብ ሱዳንን ንምድንፋዕ ዝሕግዝ ዘተ ተኻይዱ። ፕሬዚደንት ሳልቫኪር ብወገኑ፣ ንልኡኽ ኤርትራ ብዛዕባ ምዕባለታት ሃገሩ ኣብ ዝሃቦ መብርሂ፣ ደቡብ ሱዳን ዋላ እኳ ብድሆታት እንተለዋ፣ ኣብ ጉዕዞ ሰላም፣ ርግኣትን ብልጽግናን ገስጋስ ተርኢ ከም ዘላ ገሊጹ። እዚ ከምዚ ኢሉ እንከሎ፣ ላዕለዋይ ልኡኽ ኤርትራ ብ6 ጉንበት ኣብ ጁባ ምስ ኣማኻሪ ፕሬዚደንት ሳልቫኪር ሚያርዲት ንጸጥታዊ ጉዳያት ቱት ጋትልዋክ ብቐንዱ ብዛዕባ ጽንኩር ኩነታት ሱዳን ተዘራሪቡ። ኣብ ካርቱም ምስ ኣቦ ወንበር ላዕለዋይ ባይቶ ሱዳን ጀነራል ዓብዱልፋታሕ ኣልቡርሃን ኣብ ዝተኻየደ ርክብ ድማ፣ ሱዳን ኣጋጢምዋ ንዘሎ ዕቱብ ፖለቲካዊ፣ ቁጠባውን ድሕነታውን ብድሆታት ክትሰግር ከም እትኽእል ጽኑዕ እምነት ኤርትራ ምዃኑ ኣረጋጊጹ። ፕሬዚደንት ኣልቡርሃን፣ ዋላ እኳ ውሽጣውን ግዳማውን ሽግራት እንተሎ፣ እቲ ኩነታት ቅኑዕ መኣዝን ሒዙ ናብ ዕዉት መሰጋገሪ መድረኽ ንምብጻሕ ዘኽእል ሰፊሕ ስምምዕ ንምትግባር ይስራሕ ከም ዘሎ ብምሕባር፣ ንደገፍ ፕሬዚደንት ኢሳያስ ኣመስጊኑ። ላዕለዋይ ልኡኽ ኤርትራ ብዘይካዚ ምስ ምኽትል ኣቦ ወንበር ላዕለዋይ ባይቶ ጀነራል መሓመድ ሓምዳን ዳግሎ ሕሜቲ ዝርከብዎም ላዕለዎት ሰበ ስልጣን መንግስቲ፣ ከምኡ እውን መራሕቲ ዝተፈላለያ ፖለቲካውያን ሓይልታት ሱዳንን ዓበይቲ ዓድን ተረኺቡ ኣብ ምዕዛዝ ክልተኣዊ ሽርክነታዊ ምትሕግጋዝን ምድግጋፍን ተመያይጡ። ብዘይካዚ ላዕለዋይ ልኡኽ ኤርትራ ኣብ ዝተፈላለየ ኣህጉራዊ ዋዕላታት እውን ተሳቲፉ እዩ። ኣብ መበል 35 ኣኼባ ሕብረት ኣፍሪቃ፣ መበል 77 ዓመታዊ ጉባኤ ሓፈሻዊ ባይቶ ሕቡራት ሃገራት፣ ከምኡ እውን ሻምናይ ኣህጉራዊ ዋዕላ ቶክዮ ንልምዓት ኣፍሪቃ ማለት ቲካድን ካልእን። ላዕለዋይ ልኡኽ ኤርትራ ካብ 2 ክሳብ 6 ለካቲት ኣብ ከተማ ኣዲስ ኣበባ ኣብ ዝተኣንገደ መበል 35 ኣኼባ መራሕቲ ሕብረት ኣፍሪቃ ንመርገጺ ኤርትራ ዘነጽር መደረ ኣስሚዑ። ጎኒ ጎኒ እዚ ኣኼባ፣ ላዕለዋይ ልኡኽ ኤርትራ ምስ ኮሚሽነር ሕብረት ኣፍሪቃ ንፖለቲካዊ ጉዳያት፣ ሰላምን ጸጥታን፣ ሚኒስተር ጉዳያት ወጻኢ ሪፓብሊክ ኬንያን ሚኒስተር ጉዳያት ወጻኢ ኣልጀርያን ኣብ ዝገበሮ ርክብ፣ ብዛዕባ ምድንፋዕ ክልተኣዊ ዝምድና፣ ከምኡ እውን ኣገዳስነት ውሁድ ጻዕሪ ንምስፋን ሰላም፣ ርግኣትን ምዕባለን ኣብ ዞባ ቀርኒ ኣፍሪቃ ተዘራሪቡ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ26 መስከረም ኣብ መበል 77 ዓመታዊ ጉባኤ ሓፈሻዊ ባይቶ ሕቡራት ሃገራት ንመርገጽን ርእይቶን ኤርትራ ኣብ ዝተፈላለዩ ጉዳያት ዘነጽር መደረ ከስምዕ እንከሎ፣ ኣብ ኣኼባታት ሚኒስተራት ምንቅስቓስ ሻራ ዘይብለን ሃገራት፣ ጉጅለ መሓዙት ንምክልኻል ቻርተር ሕቡራት ሃገራት፣ ከምኡውን ብደረጃ ላዕለዋይ ጽፍሒ ኣብ ዝተኻየደ ኣኼባታት ተሳቲፉ። ብዘይካዚ ልኡኽ ኤርትራ ምስ ዋና ጸሓፍን ምክትል ዋና ጸሓፍን ሕቡራት ሃገራት፣ ምክትል ቀዳማይ ሚኒስተርን ሚኒስተር ጉዳያት ወጻእን ፈደራላዊት ሪፓብሊክ ኢትዮጵያ፣ ከምኡውን ሚኒስተራት ጉዳያት ወጻኢ ሪፓብሊክ ሰርቪያ፣ ቨነዝዌላ፣ ኣልጀርያ፣ ሶርያ፣ ሩስያ፣ ንግስነት ስዑዲ ዓረብ፣ ሪፓብሊክ ኒካራጓን ሪፓብሊክ ማልዲቭስን ምስ ምክትል ፕሬዚደንት ሪፓብሊክ ደቡብ ሱዳንን ተራኺቡ ኣብ ምዕዛዝ ክልተኣዊ ዝምድናታትን ምትሕግጋዝን፣ ከምኡውን ኣብ ዓለማውን ኣህጉራውን ዞባውን ጉዳያትን ምዕባለታትን ዘትዩ። ብተመሳሳሊ፣ ልኡኽ ኤርትራ ብ27 28 ነሓሰ ኣብ ቱኒዝያ ኣብ ዝተቓንዐ ሻምናይ ኣህጉራዊ ዋዕላ ቶክዮ ንልምዓት ኣፍሪቃ፣ ቲካድ፣ ተሳቲፉ። ጎኒ ጎኒ እቲ ዋዕላ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ሚኒስተር ጉዳያት ወጻኢ ጃፓን ኣብ ዝገበሮ ርክብ፣ ክልተኣዊ ምትሕግጋዝን ምምኽኻርን ንምድንፋዕን ንምዕማቕን ተሰማሚዖም። ሓደ ካብቲ ኣብዛ እንፋንዋ ዘለና ዓመት ዝነበሩ ዓበይቲ ፍጻሜታት፣ ኮሌጅ ኣቪዬሽን ኤርትራ ብ25 ለካቲት ቦኽሪ ተማሃሮኡ ብኣድቫንስድ ዲፕሎማ ዘመረቐሉ ኣጋጣሚ እዩ ነይሩ። ኣብቲ ፕረዚደንት ኢሳያስ ኣፈወርቂ ዝተረኽበሉ ስነ ስርዓት ዝተመረቑ ነባራትን ሓደስትን ኣባላት ሓይሊ ኣየር ኤርትራ፣ ናይ 3 ዓመታት ክልሰ ሓሳባውን ግብራውን ትምህርትን ስልጠናን ዝቐሰሙ ኮይኖም፣ ብሞያታት ምብራር፣ ጽገና ነፈርቲ፣ ከምኡውን ጽገና ኤሌክትሮኒክስን ራዳርን እዮም ትምህርቶም ዛዚሞም። ኣብቲ ኣጋጣሚ ንኣብነታውያን መኮንናት ኣብረርቲ፣ ቴክኒሻናትን ኣሰልጠንትን ማዕርግ፣ ፍሉይ ኣበርክቶ ንዝገበሩ ድማ ወረቐት ምስክርን ምስጋናን ተዓዲሎም። ብዘይካዚ ምስ ሚኒስትሪ ሃብቲ ባሕርን ካልኦት ኣካላትን ብምትሕብባር ብሞያ ባሕረኝነት ዝሰልጠኑ ኣባላት ሓይሊ ኣየር ኤርትራ ብሰርቲፊኬት ተመሪቖም። ኤርትራ ኣብ ዓመተ 2022 ኣብ መበል 27 ኣህጉራዊ ዋዕላ ክሊማ፣ ኣብ ዋዕላ ምምካት ደርቂ፣ ምድካይ መሬትን ምድረ በዳነትን፣ ዋዕላ ምቁጽጻር ኣንበጣ ምድረ በዳ፣ ከምኡውን ኣብ መበል 41 ጉባኤ ኣህጉራዊ ውድብ ሲቪል ኣቪዬሽን ክትሳተፍ እንከላ፣ ወለንታዊ ሃገራዊ ገምጋም 2022 ድማ ናብ ውድብ ሕቡራት ሃገራት ኣቕሪባ። ብሚኒስተር መሬት፣ ማይን ኣከባብን ኣቶ ተስፋይ ገብረስላሴ ዝምራሕ፣ ኣምባሳደር ኤርትራ ኣብ ሪፓብሊክ ግብጺ ኣቶ ፋሲል ገብረስላሴ ዝርከቦ ልኡኽ ኤርትራ፣ ካብ 6 ክሳብ 18 ሕዳር ከተማ ሻርም ኣልሸኽ ኣብ ዘአንገደቶ መበል 27 ዋዕላ ክሊማዊ ለውጢ ተሳቲፉ። ኣብቲ ዋዕላ ልኡኽ ኤርትራ ነቲ ብደረጃ ኣፍሪቃን ኣብ ምምዕባል ዝርከባ ሃገራትን ዝቐረበ ዛዕባ ብሓሳባትን ጽሑፍን ብምድጋፍ፣ ክሊማዊ ለውጢ ንምፍዋስ ሃገራት ንዝኣተወኦም መብጽዓታት ምንካይ ትፋእ ጋዛት ከተግብራ፣ ክሊማዊ ለውጢ ንምርዓም ዝተኣትወ መብጽዓ ብዕጽፊ ክዓቢ፣ ብክሊማዊ ለውጢ ንዝወርድ ዕንወትን ጥፍኣትን ንምክሕሓስ ዝወጸ መደባት ክትግበር፣ ኣማራጺታት ተተካኢ ጸዓት ንምዕባይን ዝነበረ ልሙድ ኣገባባት ጸዓት ንምትካእን ክስራሕ፣ ከምኡውን ፋይናንስያውን ቴክኒካውን ሓገዛት ክድፍኣሉ ኣተሓሳሲቡ። እዚ ከምዚ ኢሉ እንከሎ፣ ኤርትራ ካብ 9 ክሳብ 20 ጉንበት ኣብ ኣቢጃን ኣይቨሪ ኮስት ኣብ ዝተጋብአ፣ ካብ 196 ሃገራት ዝተወከሉ ኣስታት 2000 ልኡኻት ዝተሳተፍሉ ዓለማዊ ዋዕላ ምምካት ደርቂ፣ ምድካይ መሬትን ምድረ በዳነትን ተሳቲፋ። ኣብቲ ዋዕላ ዝተሳተፈ ካብ ሚኒስትሪ ሕርሻን ቤት ጽሕፈት ቀዋሚ ልኡኽ ኤርትራ ኣብ ሕቡራት ሃገራትን ዝቖመ ልኡኽ፣ መዓልቲ ምምካት ደርቂ ኣብ ዝተሰምየ ፍሉይ መደብ፣ ንተመክሮ ኤርትራ ኣብ ተሃድሶ መሬት ዝምልከት ብምርኢት ሰነዳዊ ፊልም ዝተሰነየ ሰፊሕ መግለጺ ኣቕሪቡ። ብተመሳሳሊ፣ ኤርትራ ካብ 5 ክሳብ 9 ሰነ ኣብ ጅዳ ስዑድያ ኣብ ዝተቓንዐ መበል 32 ዋዕላ ኮሚሽን ምቁጽጻር ኣንበጣ ምድረ በዳ ማእከላይ ዞባ፣ ከምኡውን ኣብ መበል 36 ኣኼባ ፈጻሚ ኮሚቴ ናይቲ ኮሚሽን ተሳቲፋ። ኣብ ሚኒስትሪ ሕርሻ ሓላፊ ቤት ጽሕፈት ምቁጽጻር ሳገምቲ ባልዓት ኣቶ ቴድሮስ ስዩም፣ ኤርትራ ንእትኽተሎ ናይ ምክልኻል ስትራተጂ፣ ንእተኻየደ ናይ ምቁጽጻር ስርሓትን ኣማራጺታትን፣ ከምኡውን ውህደት ኣካላት መንግስቲ፣ ህዝብን ናይ ልምዓት መሻርኽትን ኣብሪሆም። ብዘይካዚ፣ ኤርትራ ካብ 27 መስከረም ክሳብ 7 ጥቅምቲ ኣብ ሞንትሪያል ካናዳ ኣብ ዝተቓንዐ መበል 41 ጉባኤ ኣህጉራዊ ውድብ ሲቪል ኣቪዬሽን ተሳቲፋ። ኣብዚ ጉባኤ ዝተሳተፈ ብዋና ዳይሬክተር ሲቪል ኣቪዬሽን ኤርትራ ኣቶ ጳውሎስ ካሕሳይ ዝተመርሐ ልኡኽ ኤርትራ፣ ከጋጥሙ ዝጸንሑ ጸገማት ንምእላይን ዕቤት ኣቪዬሽን ኤርትራ ንምብራኽን ዝዓለመ ርክባት ምስ ዋና ጸሓፊ እቲ ውድብን ካልኦት መሻርኽትን ኣካይዶም። ብኻልእ ወገን፣ ብፈጻሚ ጉዳያት ኤምባሲ ኤርትራ ኣብ ኢትዮጵያን ቀዋሚ ልኡኽ ኣብ ሕብረት ኣፍሪቃን ቁጠባዊ ኮሚሽን ኣብ ኣፍሪቃን ኣቶ ቢንያም በርሀ ዝተመርሐ ልኡኽ ኤርትራ፣ ብ14ን 15 ሓምለ ኣብ ሉሳካ ዛምቢያ ኣብ ዝተኻየደ መበል 41 ስሩዕ ዋዕላ ፈጻሚ ቤት ምኽሪ ሚኒስተራት ሕብረት ኣፍሪቃ ተሳቲፎም። እቲ ዋዕላ ብመንጽር ህልዊ ብድሆታት ኣፍሪቃ ፍታሕ ክኾኑ ኣብ ዝኽእሉ ጉዳያት፣ ከምኡ እውን ኣብ ምውህሃድ ኣህጉር ኣፍሪቃን ምቅሊት ዕዮን ዘትዩ። ብኻልእ ወገን፣ ብ12 ሓምለ ኣብ ኒውዮርክ ኣብ ዝተኻየደ መድረኽ ላዕለዋይ ፖለቲካዊ ጽፍሒ ውድብ ሕቡራት ሃገራት ንዘላቒ ልምዓት፣ ኤርትራ ወለንታዊ ሃገራዊ ገምጋም ዓመተ 2022 ኣቕሪባ። ኣብዚ ኣኼባ ቀዋሚት ኣምባሳደር ኤርትራ ውድብ ሕቡራት ሃገራት ኣምባሳደር ሶፊያ ተስፋማርያም፣ መስርሕ ናይቲ ብመሪሕነት ሚኒስትር ፋይናንስን ሃገራዊ ልምዓትን ተሳትፎን ውህደትን ኩለን መሓውራት መንግስቲ፣ ከምኡውን ካልኦት ኣካላት ሲቪላዊ ማሕበረሰብን ትካላት ልምዓት ውድብ ሕቡራት ሃገራት ኣብ ኤርትራን ዝተዋደደ ወለንታዊ ሃገራዊ ገምጋም ኣሳታፍን ግሉጽን ከም ዝነበረ ገሊጻ። ብፁዕ ወቅዱስ ኣቡነ ቄርሎስ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ኣብ መበል 96 ዓመት ዕድሚኦም ብ2 ታሕሳስ ብሕማም ዓሪፎም። ስነ ስርዓት ቀብሮም ድማ ብ8 ታሕሳስ ፕረዚደንት ኢሳያስ ኣፈወርቂ፣ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን፣ ልኡኻን ኣሓት ኣብያተ ክርስቲያን ግብጽን ኢትዮጵያን፣ መራሕቲ ሃይማኖት ኤርትራ፣ ኣብ ኤርትራ ዝመደበሮም ዲፕሎማሰኛታትን ሓለፍቲ ትካላት ሕቡራት ሃገራትን ኣብ ዝተረኽብሉ ተፈጺሙ። ብፁዕ ወቅዱስ ኣቡነ ቀዳማዊ ቄርሎስ ሓምሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ብዝሓደሮም ሕማም ኣብ ውሽጢ ሃገር ዘድሊ ሕክምናዊ ረድኤት ክግበረሎም ድሕሪ ምጽንሖም ኣብ መንበሪ ቤቶም ዓሪፎም። ስነ ስርዓት ቀብሮም ድማ ኣብ ርእሰ ኣድባራት ደብረ ጽዮን ቅድስቲ ማርያም ግቡእ ስርዓተ ፍትሓት ምስ በጽሐ፣ ግብኣተ መሬት ኣብ ገዳም ደብረ ምእዋን ኣቡነ ብፁዕ ኣምላክ ጎደይቲ ተፈጺሙ። ሚኒስትሪ ጥዕና ካብ 21 ክሳብ 25 ሕዳር 2022 ኣብ መላእ ሃገር ካብ 9 ክሳብ 14 ዓመት ንዝዕድሚአን ደቂ ኣንስትዮ ሃገራዊ ወፍሪ ክታበት መንሽሮ ክሳድ ማህፀን ኣካይዱ። እቲ ካብ ሓሚምካ ሕክምና ተኸላኺልካ ጥዕና ካብ ዝብል መትከል ተበጊሱ ናይ ዝካየድ መደባት ክታበት ኣካል ዝኾነ ወፍሪ ክታበት ምክልኻል መንሽሮ ክሳድ ማህፀን ሰፊሕ ቅድመ ምድላዋት ክግበረሉ ዝጸንሐ እዩ። መንሽሮ ክሳድ ማህፀን ኣብ ዝተናውሐ ዓመታት ናብ መንሽሮ ዝምዕብል ዘይንቡር ቅርጺ ኮይኑ፣ ኣብ ናይ ወሊድ ዕድመ ንዘይበጽሓ ኣዋልድ ብምኽታብ ንምክልኻሉ ስለ ዝከኣል፣ እቲ ወፍሪ ከም ዝተኻየደ ኣብቲ ኣጋጣሚ ተሓቢሩ። ካልኣይ እብሪ ናይቲ ወፍሪ ኣብ ዝመጽእ ወርሒ ጉንበት 2023 ክካየድ እዩ። ኣብ ሆስፒታል ሓሊበት ብምትሕብባር ኤርትራውያንን ቻይናውያንን ክኢላታት ዝተኻየደ መጥባሕቲ ዓንዲ ሕቖ ሓደ ካብቲ ዓመት 2022 ካብ ዝሰነደቶም ቀንዲ ፍጻሜታት እዩ ነይሩ። ሜዲካል ዳይሬክተር ናይቲ ሆስፒታል ዶክተር ልኡል ባንቴርጋ ተወሳኺ ሓበሬታ ክህበና እዩ። እዚ ኣብ ሓሊበት ጀሚርናዮ ዘለና ናይ ዓንዲ ሕቖ መጥባሕቲ ኣዝዩ ኣገዳሲ እዩ። ምኽንያቱ እዚ መጥባሕቲ እዚ ኣዝዩ ከቢድን ክቡርን እዩ ከዓ። ምኽንያቱ ኩሉ ሰብ እቲ ዕድል ክረኽቦ ኣይክእልን እዩ። ምኽንያቱ ብደገ ከይድካ ብዙሕ ናይ ወፃኢ ሸርፊ ዝሓትት መጥባሕቲ ስለ ዝኾነ ኣገዳስነቱ ኣዝዩ ዕዙዝ እዩ። መጥባሕቲ ዓንዲ ሕቖ ቀሊል ኣይኮነን፣ ከቢድ እዩ። ምኽንያቱ ናይ ነርቭ መጥባሕቲ ስለ ዝኾነ ቀሊል መጥባሕቲ ኣይኮነን። ብዙሕ ሰዓታት እዩ ዝወስድ። ብዙሕ ኣሎ፣ ግን ኣጋጣሚ ንሕና ግን እቲ መጥባሕቲ ጥራይ ዘይኮነ ተመክሮ ክትመሓላለፍ ስለ ዘሎ ኤርትራውያን ሓኻይም ምስኦም ተጸጊዖም ኩሉ ከም ዝከታተሉ ንገብር ኣለና። እቲ ቀንዲ ዕላማ ከዓ ንሱ እዩ። ምኽንያቱ እቲ ፍልጠት፣ እቲ ክእለት ናብ ዜጋታት ክሓልፍ ኣለዎ። ምኽንያቱ ቀጻልነት ምእንታን ክህልዎ ብዝብል ዕላማ ኢና ንሰርሕ ዘለና ማለት እዩ። ኣብ መጻኢ ብኤርትራውያን ሓኻይም እቲ መጥባሕቲ ተኻይዱ ሰብ ከዓ ንላዕልን ታሕትን ከይበለ ኣብ ሃገሩ ዝሕከመሉ መንገዲ ክህሉ እዩ ዝብል ተስፋ ኣለና ማለት እዩ። ኣብ ሆስፒታል ከረን ብኣስታት 90 ሚልዮን ናቕፋ ዝተሰርሐ ሓድሽ ህንጻ ኣገልግሎት መወለዳንን ክንክን ዕሸላትን ብ1 ታሕሳስ ተመሪቑ። እዚ ህንጻ ንኣገልግሎታት መወልዳን ምእላይ ናጽላታት፣ መጥባሕትን ድሕረ መጥባሕትን፣ ምክትታል ጥዕናዊ ጸገም ዘለወን ነፍሰ ጾራት፣ መደቀሲ ዕሸላትን መመርመርን ዘጠቓልል 33 ክፍልታት ምስ ሙሉእ ዘመናዊ መሳርሒታቱ፣ 19 ዓይኒ ምድርን መሕጸቢ ሰብነትን፣ ከምኡውን ክልተ ዓበይቲ መኽዘናት የጠቓልል። እቲ ኣገልግሎት ክህብ ጀሚሩ ዘሎ ህንጻ፣ ሙሉእ ሕክምናዊ ዕጥቂ፣ ኦክሲጅን እተመንጩ ማሽን፣ መምከኒ ሕክምናዊ መሳርሒታት፣ ክፍሊ ሕጽቦ፣ ኣገልግሎት ጸሓያዊ ጸዓትን ጀነሬተርን ዝተዋደደሉ ኮይኑ፣ ኦክሲጅን ብሻምብቆታት ናብ መደቀሲ ሕሙማት ስለ ዝዕደል፣ ካብ ኣስመራ ብሲሊንደራት ንምምጻእ ንዝነበረ ኣህላኺ ስራሕ ዘወግድ እዩ። ኣብ ዞባ ማእከል ኣብ ንኡስ ዞባ ሰረጀቓ ዝርከባ ዓድታት ዓደንጎዳን ኳዜንን ንልዕሊ 100 ዓመታት፣ ኣብ ዞባ ደቡብ ንኡስ ዞባ ድባርዋ ድማ ኣብ መንጎ ዓድታት ዓዲ ሓርቦን ዕዳጋ ድሕናን ንኣስታት 40 ዓመት ዝቐጸለ ናይ መሬት ክርክር ኣብዛ ንፋንዋ ዘለና ዓመት እዩ ብዕርቂ ደቂሱ። ብ1 ሰነ ኣብ ኳዜን ኣብ ዝተኻየደ ናይ ዕርቂ ስነ ስርዓት፣ ነቲ ጉዳይ ክትርኢ ዝተመዘዘት ኮሚቴ ዕርቂ፣ ኣብቲ ዘሰሓሕብ ዝነበረ መሬት ደቂቕ መጽናዕቲ ብምግባርን ንኣዋጅ መሬት ቁጽሪ 58/94 ኣብ ግምት ብምእታውን ውሕሉል ኣተኣላልያ ከም ዝገበረት ክግለጽ እንከሎ፣ ህዝቢ መሬት ናይ መንግስቲ ምዃኑ ተገንዚቡ ካብ ቂምን ቅርሕንትን ርሒቑ ናይ ተጠቃምነት መሰሉ ክሕሉ ከም ዝግባእ ተገሊጹ። ብመሰረት ዝቐረበ ጸብጻብ፣ ዓድታት ዓደንጎዳን ኳዜንን በቲ ጉዳይ ንልዕሊ ሓደ ዘመን ክከራኸራ ከም ዝጸንሓ፣ ተረኺቡ ዘሎ ዕርቅን ሰላምን ንኽዕቀብ፣ መንእሰያት ተወለድቲ ክልቲኣተን ዓድታት ብንቕሓት ክዋስኡ መዘኻኸሪ ቀሪቡ። ብተመሳሳሊ፣ ኣብ ንኡስ ዞባ ድባርዋ ምምሕዳር ከባቢ ኣማድር፣ ኣብ መንጎ ዓድታት ዓዲ ሓርቦን ዕዳጋ ድሕናን ካብ 1983 ዓመተ ምህረት ንኣስታት 40 ዓመታት ዝቐጸለ ናይ መሬት ክርክር ብ13 ሕዳር ብዕርቂ ደቂሱ። ኤርትራ ኣብዛ ንፋንዋ ዘለና ዓመት ኣብ ዝተፈላለዩ ስፖርታዊ ውድድራት ተሳቲፋ ኣንጸባራቒ ዓወት ኣመዝጊባ እያ። ጋዜጠኛ ስፖርት ተስፋልደት መብራህቱ ነቲ ቀንዲ ዓወታት ዘጠቓልል ጸብጻብ ከቕርበልና ዓዲምናዮ ኣለና። ተስፋልደት፣ ዕድሜና ብምኽባርካ ኣመስግነካ። ርሑስ ሓድሽ ዓመትን በዓል ልደትን ክኾነልካ ድማ እምነ። ናብቲ ኣቕሪብካዮ ዘለኻ ጸብጻብ ክንሰግር። ብደረጃ ሃገር ዝካየድ ዝነበረ ውድድራት ኣብ ዝሓለፈ ክልተ ሰለስተ ዓመታት ብቁጡብ መንገዲ ወይ ከዓ ብውሑድ ዓቕሚ እዩ ክካየድ ጸኒሑ። ዓመተ 2022 ግን ኩለን ሃገራውያን ፈደረሽናት ብደረጃ ሃገር ስሩዕ ውድድራተን ሰሪዐን ደካይዳላ ዓመት ኢለ ክጠቕሳ ይኽእል። ናብ ኣህጉራዊ ውድድራት ምስ ንኸይድ በብዓውደን ክጠቕሰን ሕጽር ኣቢለ፣ ቅድድም ብሽክለታ ኣብዚ ዓመት እዚ ኣብ ግብጺ ዝተኻየደ ሻምፒዮን ቅድድም ብሽክለታ ኣፍሪቃ ኤርትራ ብጀካ ውሑዳት እንተዘይኮይነን ንዝበዝሐ ኣብቲ ውድድር ተዳልዩ ዝነበረ መዳልያታት ንኹሉ ሓፊሳቶ እያ ናብ ሃገራ ተመሊሳ። ኣብ ጂሮ ዲ ኢታልያ እንተ ደኣ መጺና ኸኣ ኤርትራ ንመርሃዊ ቅዱስ፣ ንናትናኤል ተስፋጽዮን፣ ንቢንያም ግርማይ ኣኽቲታ ተሳቲፋ። ኣሳቲፋ ጥራሕ ደይኮነት ከኣ እዛ ዓመት እዚኣ ዕውትቲ ኮይና ወጺኣ ኤርትራ ክንብላ ንኽእል ማለት እዩ። ቢንያም ግርማይ ኣብታ ቀዳመይቲ መድረኽ ካልኣይ ተርታ ምስ ሓዘ፣ ብድሕሪኡ ሳልሳይ፣ ራብዓይ፣ ሓምሻይ ክወጽእ ጸኒሑ። ኣብ 10ይ መድረኽ ከኣኒ ምስቲ ኣብቲ ውድድር ዝሓየለ ዝነበረ ናይ ቅጽበታዊ ውድድር ተቐዳዳማይ ማቲው ቫንደርፖል ምስኡ ተወዳዲሩ፣ ፊት ንፊት ገጢሙ ተወዳዲሩ ቀዳማይ ተርታ ምስ ሓዘ ከኣ ኣብ ታሪክ ቅድድም ብሽክለታ ኤርትራ ጥራሕ ዘይኮነ፣ ኣብ ታሪክ ቅድድም ብሽክለታ ኣፍሪቃ ቅድሚ ሕጂ ተገይሩ ዘይፈልጥ ናይ መድረኽ ዓወት ከመዝግብ ክኢሉ ማለት እዩ። ስለዚ ዓመተ 2022 ንቅድድም ብሽክለታ ኤርትራ ጥራሕ ደይኮነት፣ ንቅድድም ብሽክለታ ኣፍሪቃ እውን ፍልይቲ ዓመት ምዃና በዚ ኣጋጣሚ ክጠቅስ ይፈቱ ማለት እዩ። ብድሕሪኡ ናብ ናትናኤል ተስፋጽዮን እውን ክንመጽእ ንኽእል ኢና። ኣብቲ ውድድር እቲ ምስ ንእሽተይ ጋንታ ብዋይልድ ካርድ ወይ ከዓ ብፍቓድ ምስ ዝኣተወት ኢጣልያዊት ጋንታ ኮይኑ ተወዳዲሩ ከብቅዕ ክልተ ግዜ ኣብ ክልተ መድረኻት ሓንሳእ ሓምሻይ ሓንሳእ ሻምናይ ክወጽእ ምኽኣሉ ንዓወት ቢንያም እሞ ከዓ ግንቦት ምስ ምንባሩ ምስቲ መዓልቲ ናጽነት ድምቕቲ ዝነበረት ዓመት ክብላ ይኽእል። መርሃዊ ቅዱስ ከዓ ጋንትኡ ኣብቲ ውድድር ክሳዕ መወዳእታ ንጋንታ ክትወዳደር ካብ ዘኽኣለዋ ተቐዳደምቲ ኮይኑ ሽሙ ዘድመቐላ ዓመት ኮይና ትረኣየኒ ማለት እዩ። ብዘይካዚ ዳዊት የማነ ከዓ ኣብ ውልዶ ዓመቱ ናይ ፕሮፌሽናል ዓመቱ ማለት እዩ፣ ኣብ ዙር ሰርቢያ ከይዱ ቀዳማይ ተርታ ሒዙ ውድድሩ ፈጺሙ ማለት እየ። ናትናኤል ተስፋጽዮን ብዘይካዚ ኣብ ዙር ሩዋንዳ ከይዱ ከኣ ኣብ ብጫ ማልያ ቀዳማይ ተርታ ሒዙ ተዓዊቱሉ ማለት እዩ። ንብሉጽ ተቐዳዳማይ ኣፍሪቃ ሓሙሽተ ኤርትራውያን ተሓጽዮም፣ ምስቶም 19 ሕጹያት ሓሙሽተ ኤርትራውያን ተሓጽዮም ነይሮም። ቢንያም ግርማይ ንሳልሳይ ተኸታታሊ ዓመት ብሉጽ ተቐዳዳማይ ናይ 2022 ኮይኑ ክስመ ከሎ፣ እቶም ዝተረፉ ኣርባዕተ ከኣ ምስቶም ብሉጻት 10 ኮይኖም ወዲኦም። ኤርትራ ኣብቲ ደረጃ ወይ ራንኪን ናይ ቅድድም ብሽክለታ ናይ ኣፍሪቃ ቀዳመይቲ ምውጻእ ኣብ ዝሓለፈ ዓመታት እውን ቀዳመይቲ ነይራ እያ። ሎሚ ዓመት ብፍሉይ ግን ነተን ድሕሪኣ ዘለዋ ሃገራት እንተወሓደ ብልዕሊ 2000 ነጥቢ እንዳ በሊጻተን እያ ቀዳማይ ወጺኣ። እዚ ኮይኑ ከኣኒ ኣብ ኣውስትራልያ ኣብ ዝተኻየደ ናይ ዓለም ሻምፒዮን ናይ ብሽክለታ ኤርትራ ካብ ኣፍሪቃ እታ ብምሉእ ቁጽሪ ማዕረ ካልኦት ሃገራት ብሽዱሽተ ተቐዳደምቲ ብጁኒየር ቦሎ ብኤሊት ክትሳተፍ ክኢላ ኣብ ኣውስትራልያ። እዚ ኸኣ ንመጀመርያ ግዜ ኣብ ታሪኽ ኤርትራ ብምሉእ ኮታ ትሳተፎ ዘላ ውድድር ኮይኑ ማለት እዩ። እዚ ኣብ ቅድድም ብሽክለታ እዩ። ኣብ ኣትለቲክስ እንተ ደኣ መጺና ኸኣ እዛ ዓመት እዚኣ ንኤርትራውያን ደቂ ኣንስትዮ ኣትለታት ፍልይቲ ዓመት ኢለ ክጠቕሳ ይኽእል። ምኽንያቱ ራሄል እንተ ደኣ ኢልና ኣብዚ ዓመት እዚ ብምሉእ ብዘካየደቶ ናይ ክሮስ ካንትሪ ወይ ናይ ጉያ ሃገር ኣቋራጭ ውድድር ካብ ዓለም ሙሉእ ብዘመዝገበቶ ነጥቢ ቀዳመይቲ ኮይና ናይ 2022 ሓሊፋታ ኣላ ራሄል ማለት እዩ። እዛ ኣትለት እዚኣ ኣብ ዲያመንድ ሊግ ኣብ ኣሜሪካ ከይዳ ንመጀመርያ ግዜ ተሳቲፋ ነሓስ መዳልያ ንሃገራ ኣምጺኣትሉ እዚ ዓመት እዚ ማለት እዩ። ብዘይካዚ ኣብ ቻምፒዮን ኣትለቲክስ ዓለም ኣብ ሕቡራት መንግስታት ኣሜሪካ ኣብ ኦሬጎን ከይዳ ኣብ 10,000 ሜትሮ ሓምሻይ ተርታ ሒዛ ከኣኒ ቅድሚ ሕጂ ተመዝጊቡ ዘይፈልጥ ኣብ ታሪኽ ኤርትራ ውጽኢት ከኣ ናይ ደቂ ኣንስትዮ ከኣ ኣመዝጊባቶ ማለት እዩ። ናዝሬት እንተ ደኣ መጺና ኣብ 2022 ክልተ ግዜ ናይ ሙሉእ ማራቶን ሃገራዊ ክብረ ወሰን ኣማሒሻ። ኣብ ኦሬጎን ሕቡራት መንግስታት ኣሜሪካ ራብዓይ ተርታ ሒዛ። ቅድሚ ሕጂ ዝኾነ ኤርትራዊ ፈጺምዎ ዘይፈልጥ ማለት እዩ ናይ ደቂ ኣንስትዮ። እዚኣ ብልጽቲ ውጽኢት ሒዛ ውድድራ ወዲኣ ሃገራዊ ክብረ ወሰን ኣማሒሻ። ብድሕሪኡ እውን ኣብ ደቡብ ኮርያ ከይዳ ከኣኒ ሃገራዊ ክብረ ወሰን ኣማሒሻ፣ ናይቲ ቦታ ክብረ ወሰን ሰይራ፣ ናይ ውልቃ ዝበለጸ ሰዓት ሃሪማ። ናይዚ ዓመት እዚ ናይ መወዳእታ ውድድር ኣብ ዘካየደትሉ ናይ ሲድኒ ኣውስትራልያ ውድድር ከኣ ሳልሳይ ተርታ ሒዛ ነሓስ መዳልያ ክትሽለም በቒዓ ማለት እዩ። ደቂ ጋንታ ዝኾና ዶልሽን ናጽነትን ከኣኒ ኣብዚ ዓመት እዚኤን ንመጀመርያ ግዜ ኣብ ማራቶን ካብ ሃገረን ወጺኤን ናይ ማራቶን ውድድር ኣካይደን። ኣብ ቀዳማይ ናይ ማራቶን ውድድረን ከኣ ክልቲኤን ንቻምፒዮን ኣትለቲክስ ዓለም ከሳትፈን ዝኽእል ሚኒማ ከመዝግባ ምኽኣለን ቅድሚ ሕጂ ተገይሩ ዘይፈልጥ ኮይኑ ኣሎ ማለት እዩ። ወይ ሳሕቲ ዘጋጥም ተርእዮ ኮይኑ ኣሎ ማለት እዩ። ስለዚ እዘን ኣትለታት እዚኣተን ንዓመታ 2023 ኣብ ቡዳፔስት ሃንጋሪ ናይ ሙሉእ ዓለም ቻምፒዮን ናይ ኣትለቲክስ ክካየድ እዩ። ኤርትራ ኸኣ ኣብ ታሪኻ ንፈለማ እዋን ብምሉእ ኮታ ብሰለስተ ደቂ ኣንስትዮ ብናዝሬት፣ ብዶልሺ፣ ብናጽነት ኣብ ውድድር ማራቶን ክትሳተፍ እያ። ናብ ካልእ እንተ ደኣ ክኸይድ ኮይነ ኣብ ኤርትራ ኣብ 2022 ኣባል ኣህጉራዊ ፓራ ኦሎምፒክ ኮሚተ ናይ ዓለም ዝኾነትሉ ዓመት እውን 2022 እዩ ነይሩ። ስለዚ እዛ ዓመት እዚኣ ብሓፈሻ ክንሪኣ እንተ ደኣ ኮይንና ኣህጉራዊ ውድድራት ብዙሕ ዓወታት ዘመዝገብናላ ዓመት ኢለ ብሕጽር ዝበለ ብኸምዚ ክገልጻ ይኽእል ማለት እዩ። ዝኸበርኩም ተዓዘብትና፣ ቀጺሉ ዝቐርብ ኣብ ዓመት 2022 ካብ ዝነበሩ ዓበይቲ ኣህጉራዊ ፍጻሜታት እዩ ክኸውን። ደጊመ ንምክትታልኩም ብኽብሪ እዕድም። ቤታን ወጠን ኣክያድ ክትጭቀም ሙነት ክትበን ኬዋ ሰብ ቀለም ቅድመት ገቢር ወዓማር ምድር ግልገሎምና ራእስ ወእግር እቡ ንስጤ ወቡ እንፈክር ክትገርም ወትስነ ፈጅር። ድሕሪ ካልኣይ ኲናት ዓለም ኣብ ኤውሮጳ እቲ ዝሓየለ ምዃኑ ዝግለጽ ኲናት ዩክሬን ካብ ዝዓበዩ ፍጻሜታት ዓመት 2022 እዩ ነይሩ። ካብ 2014 ኣትሒዙ እናኸረረ ክመጽእ ዝጸንሐ ዘይምቅዳው ሩስያን ዩክሬንን ብሃገራት ምዕራብ ብሓፈሻ ናይ ምስፍሕፋሕ ጥሙሕ ኪዳን ሰሜን ኣትላንቲክ ኔቶን እናተጓሃሃረ ዝኸፍአ ኣንፈት ክሕዝ ድሕሪ ምጽናሕ፣ ኣብ ወርሒ ለካቲት 2022 ናብ ክፉት ኲናት ከምርሕ እዩ ተራእዩ። ፕሬዚደንት ሩስያ ቭላድሚር ፑቲን ብ24 ለካቲት ወጋሕታ ኣብ ልዕሊ ሃገሩ ተፈጢሩ ንዘሎ ኣሰካፊ ክብል ዝገለጾ ስግኣት ንምእላይ ኣብ ልዕሊ ፍሉይ ዒላማታት ዩክሬን ወተሃደራዊ ስርሒት ክካየድ ትእዛዝ ድሕሪ ምምሕልላፉ እቲ ኲናት ብወግዒ ተጀሚሩ። ድሕሪዚ ነቲ ጉዳይ ኣብ ምጉህሃር ዓቢ ተራ ዝተጻወታን እቲ ኲናት ክውላዕ ቀንዲ ጠንቂ ዝኾናን ሃገራት ምዕራብ ኣብ ልዕሊ ሩስያ በይናዊ እገዳታትን ጸቕጥን ከጽንዓ እንከለዋ፣ ንዩክሬን ድማ ገዚፍ ወተሃደራዊ፣ ሎጂስቲካውን ፖለቲካውን ደገፍ ክገብራላ ጸኒሐን ኣለዋ። ብጉዳይ ኲናት ዩክሬን ኣብ ልዕሊኣ ንዝውሰድ ዝኾነ ስጉምቲ ነቲ ግጭት ዘናውሕን መሊሱ ዝሓላልኽን ምዃኑ እትገልጽ ሩስያ፣ ናብ ኤውሮጳ እትገብሮ ዝነበረት ሰደድ ባህርያዊ ጋዝን ነዳድን ብልዑል መጠን ከተጉድሎ እንከላ፣ ተጻባእትን ዝበለተን ሃገራት ዘካይድኦ ዕድጊ ድማ ብሃገራዊ ባጤራኣ ርቡል ክኸውን እያ ወሲና። ሃገራት ምዕራብ፣ ብቐንዱ ድማ ኣሜሪካን መሻርኽታን፣ ቀንዲ ግዳያት ናይቲ ሩስያ ዝወሰደቶ ናይ መልሰ ግብሪ ስጉምትታት ኮይነን ምህላወን ጸብጻባት ይጠቕሱ። ኣብ ሓያሎ ሃገራት ኤውሮጳ ዝካየድ ዘሎ ናይ ተቓውሞ ሰልፍታትን ስራሕ ናይ ምቁራጽ ኣድማን፣ ሳዕቤናት ናይቲ ኣብ ልዕሊ ሩስያ ዝተወስደ ስጉምትን ሩስያ ዝሃበቶ መልሰ ግብርን ምዃኑ እዩ ዝጥቀስ። ሩስያን ዩክሬንን ነቲ ወተሃደራዊ ረጽሚ ብሰላማዊ መዳይ ንምፍታሕ ርክብ እኳ እንተካየዳ፣ ዝጥቀስ ፍረ ከም ዘይተረኽቦ፣ በዚ ድማ እቲ ኲናት ንዓመት 2023 ብዝሓየለን ብዝሰፍሐን መልክዑ ዝቕጽል ከም ዝመስል ወተሃደራውያን ተንተንቲ ይእምቱ። ክሊማዊ ነውጺ ዘንቀሎ ተፈጥሮኣዊ ሓደጋታት ኣብ 2022 ከቢድ ሰብኣዊ፣ ንዋታውን ኣከባብያውን ክሳራታት ከስዕብ እዩ ተራእዩ። ኣብ ዝተፈላለየ ኩርናዓት ዓለምና ዝተኸስተ ሓደጋታት ባርዕ ጫካ፣ ማዕበላዊ ዋዕን ዕልቕልቕን ክሳራታቱ ልዕሊ እቲ ቅድሚኡ ዝነበረ ዓመታት ምንባሩ እዮም ጸብጻባት ዘነጽሩ። ከም ሳዕቤን ናይቲ ክስተት ቁጽሪ ተመዛበልቲ ብደረጃ ዓለም ናብ ሓድሽ ክብረ ወሰን ከም ዝዓረገ ድማ ይሕበር። ኣብ ዓመተ 2022 ክሊማዊ ነውጺ ብዘኸተሎ ተፈጥራዊ ሓደጋታት ብደረጃ ዓለም ኣስታት 230 ቢልዮን ዶላር ቁጠባዊ ክሳራታት ከም ዝወረደ ጸብጻባት ውድብ ሕቡራት ሃገራት የነጽሩ። ዝዓበየ ክፋል ናይቲ ቁጠባዊ ክሳራታት ኣብ ልዕሊ ኣሜሪካ ከም ዝወረደ ዝሓበሩ እቶም ጸብጻባት፣ ኣብ ወሰናስን ወሽመጥ ፍሎሪዳ ዝተኸስተ ህቦብላዊ ማዕበል ኢያን ኣብ 2022 ካብ ዝተኸስቱ ተመሳሰልቲ ባህርያዊ ሓደጋታት እቲ ዝለዓለ ክሳራ ዘስዓበ ኮይኑ ተመዝጊቡ ከም ዘሎ እውን የነጽሩ። በቲ ተፈጥራዊ ሓደጋ 92 ሰባት ከም ዝሞቱን ኣስታት 75 ቢልዮን ዶላር ዝግመት ቁጠባዊ ክሳራ ድማ ወሪዱ። ብዘይካዚ ኣብ መፋርቕ ወርሓት ሰነን ሓምለን ኣብ ሰፊሕ ክፋል ኣውሮጳ ዝተኸስተ ማዕበላዊ ዋዕን ንሱ ዘኸተሎ ሓደጋታት ደርቅን ባርዕን ኣብታ ኣህጉር ብቐሊል ዘይግመት ቁጠባውን ኣከባብያውን ስምብራት ምግዳፉ ይዝከር። ብሰንኪ እቲ ማዕበላዊ ዋዕን ሳዕቤናቱን ኣስታት 17,000 ሰባት ክሞቱ እንከለዉ፣ ልዕሊ 30 ቢልዮን ዶላር ቁጠባዊ ክሳራታት ወሪዱ። ኣብ ወርሒ ሓምለ ኣብ ብሪጣንያ ዝተመዝገበ ልዕሊ 40 ዲግሪ ሴንቲግሬድ ዋዒ፣ ዓመተ 2022 ብፍሉይ ሰኒዳቶም ካብ ዝሓለፈት ሳዕቤናት ክሊማዊ ነውጺ እዮም። ብተወሳኺ፣ ኣብ ፓኪስታን ክሊማዊ ነውጺ ብዘኸተሎ ምምካኽ በረድ፣ ከምኡ እውን ብርቱዕ ዝናብ ብዘስዓቦ ሓደጋታት ዕልቕልቕን ምህማም መሬትን ኣስታት 1,700 ሰባት ህይወቶም ክስእኑ እንከለዉ፣ 1.8 ሚልዮን ኣባይቲ ከም ዝዓነወን ልዕሊ 4 ሚልዮን ሄክታር ናይ ሕርሻ መሬት ከም እተደምሰሰን ጸብጻባት የነጽሩ። እዚ ከምዚ ኢሉ እንከሎ፣ ነቲ ተርእዮ ንምምካት ሓባራዊ ስጉምቲ ንምውሳድ ዓሊሙ ዓመታዊ ዝካየድ ኣህጉራዊ ዋዕላ ክሊማ ሕቡራት ሃገራት ኣብ 2022 ኣብ ግብጻዊት ከተማ ሻርም ኣሼኽ ተኻይዱ። ኣብቲ 197 ሃገራት፣ ወከልቲ ስቪላዊ ማሕበራትን ካልኦት ትካላትን ዝተረኽብሉ ኣህጉራዊ ዋዕላ፣ ሃገራት ንምውሳኽ ሙቐት ዓለም ናብ 1.5 ዲግሪ ሴንቲግሬድ ንምድራት ውሳነታት ከም ዝሓለፈ፣ ክሊማዊ ነውጺ ብዝፈጠሮ ባህርያዊ ሓደጋታት ብዝለዓለ ንዝተጠቕዓ ኣብ ምምዕባል ዝርከባ ሃገራት ድማ ገንዘባዊ ደገፍ ክግበር ኣብ ስምምዕ ከም እተበጽሐ እዩ ተገሊጹ። ይኹን እምበር፣ ብኣንጻር ናይቲ ዝተበጽሐ ስምምዕ፣ ተጠቃምነት ከሰል ንምግታእ ዝቐረበ ጻውዒት ተቓውሞ ስለ ዝገጠሞ፣ እቲ ስምምዕ ኣድማዒ ክኸውን ዘሎ ተኽእሎ ትሑት ምዃኑ ክኢላታት ይእምቱ። ቀንዲ ጠንቂ ክሊማዊ ነውጺ ኮይነን ዘለዋ ብቁጠባ ዝበልጸጋ ሃገራት ዓለምና፣ ነቲ ክስተት ንምምካት ክኣትዎ ንዝጸንሓ መብጽዓታት ካብ ምትግባር ቦኺረን ከም ዘለዋ እየን ዝውቀሳ። ኣብ 2022 ብሕማምን ካልእ ጠንቅታትን ሓያሎ መራሕቲ ሃገራት፣ ፖለቲከኛታትን ስነ ጥበባውያንን ብሞት ተፈልዮም እዮም። ንግስቲ ኤልሳቤጥ ዳግማዊት ናይ ብሪጣንያን ቀዳማይ ሚኒስትር ጃፓን ነበር ሺንዞ ኣበን ከም ኣብነት ምጥቃስ ይከኣል። ን70 ዓመታት ንዓባይ ብሪጣንያ ዝመርሐት ንግስቲ ኤልሳቤጥ ዳግማዊት ኣብ ወርሒ መስከረም ኣብ መበል 96 ዓመት ዕድሚኣ ብሞት ምፍላያ ዓመት 2022 ካብ ዝሰነደቶም ቀንዲ ፍጻመታት ሓደ እዩ። ኣብ እዋን መሪሕነታ 15 ቀዳሞት ሚኒስተራት ብሪጣንያ ዝሸመት ንግስቲ ኤልሳቤጥ ብደረጃ ዓለም ኣብ ንግስነታዊ ስልጣን ዝነውሐ ዓመታት ካብ ዘገልገሉ ምዃና እዩ ዝሕበር። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ጃፓን ነበር ሺንዞ ኣበ ኣብ ወርሒ ሓምለ 2022 ኣብ ልዕሊኡ ብዝተፈጸመ መጥቃዕቲ ፎኪስ ብረት ኣብ መበል 67 ዓመት ዕድሚኡ ተቐቲሉ። ሺንዞ ኣበ ኣብ ታሪኽ ጃፓን ከም ቀዳማይ ሚኒስተር ንዝነውሐ እዋን ኣብ ስልጣን ዝጸንሐ እዩ። ኣብ ነፍሲ ወከፍ 4 ዓመታት ናይ ዝካየድ ግጥማት ኩዕሶ እግሪ ዋንጫ ዓለም መበል 22 ካብ ዓበይቲ ፍጻሜታት ዓመት 2022 እዩ ነይሩ። ንፈለማ ግዜ ኣብ ዞባ ማእከላይ ምብራቕ ዝተኣንገደን ቅድሚኡ ካብ ዝነበሩ ግጥማት ዋንጫ ዓለም ዝበለጸ ምንባሩ ብፊፋ ዝተመስከረሉን ግጥማት ኩዕሶ እግሪ ዋንጫ ዓለም 2022 ካብ 20 ሕዳር ክሳብ 18 ታሕሳስ ኣብ ቀጠር ብውዕውዕ መንፈስ ተሰላሲሉ። ዋንጫ ዓለም 2022 ቀጠር ካብቲ ቅድሚኡ ዝተኣንገደ ውድድራት ፍሉይ ዝገብሮ ኩነታት ኣየር ኣእንጋዲት ሃገር ኣብ ግምት ብምእታው ኣብ ወቕቲ ሓጋይ ምክያዱ እዩ። እቲ 32 ሃገራውያን ጋንታታት ዝተሳተፎን 64 ግጥማት ዘአንገደን ውድድር ዝበለጸ ጸጥታዊ፣ ስፖርታውን ባህላውን ስነ ምግባር ዝተንጸባረቐሉ ምንባሩ ፕሬዚደንት ፊፋ ንማዕከናት ዜና ገሊጹ። ካልእ ኣብዚ ዋንጫ ዓለም ጎሊሑ ዝተራእየ እንተሎ፣ ሃገራዊት ጋንታ ሞሮኮ ዘመዝገበቶ ታሪኻዊ ዓወት እዩ። እታ ሃገራዊት ጋንታ ኣብዚ ናይ ሎሚ ዓመት ውድድር ነተን ጎባሉል ኤሮጳ ዝበሃላ ሃገራውያን ጋንታታት ቤልጁም፣ እስጳኛን ፖርቱጋልን ብምስዓር ናብ ግጥማት ፍርቂ ፍጻመ ዝበጽሐት ናይ ፈለማ ኣፍሪቃዊትን ዓረባዊትን ጋንታ ክትከውን በቒዓ። ኣብ መወዳእታ ሃገራዊት ጋንታ ሞሮኮ ምስ ሃገራዊት ጋንታ ክሮኤሽያ ኣብ ዘካየደቶ ናይ ደረጃ ግጥም ተሳዒራ ራብዓይ ደረጃ ክትሕዝ እንከላ፣ ኣብ መንጎ ሃገራውያን ጋንታታት ኣርጀንቲናን ፈረንሳን ዝተኻየደ ናይ ፍጻሜ ግጥም ድማ ብዓወት ሃገራዊት ጋንታ ኣርጀንቲና ተዛዚሙ። በዚ ድማ ሃገራዊት ጋንታ ኣርጀንቲና ነቲ ድሕሪ 1986 ዋንጫ ዓለም ንምልዓል ዝነበራ ናይ 36 ዓመታት ሕልሚ ክሰምረላ እንከሎ፣ ሓለቓ ጋንታኣ ሊዮኔል ሜሲ ኸኣ ዝበለጸ ተጻዋታይ ግጥማት ዋንጫ ዓለም ቀጠር 2022 ኮይኑ። ቀጠር ኣብዚ ኣህጉራዊ ውድድር ኣስታት 1.2 ሚልዮን በጻሕቲ ክትቅበል እንከላ፣ ቀጠር ነቲ ውድድር ንምእንጋድ ዝበዝሐ ካብኡ ኣብ ምድላው ሸሞንተ ስታድዩማት፣ ሆቴላት፣ ትሕተ ቅርጺ መጓዓዝያን ካልእ ትሕተ ቅርጽን ዝወዓለ ኣስታት 220 ቢልዮን ዶላር ወጻኢ ከም ዝገበረት እዩ ዝግለጽ። እዚ ወጻኢታት እዚ ውድድር ዋንጫ ዓለም ንምእንጋድ ኣቐዲሙ ብዝኾነት ኣእንጋዲት ሃገር ካብ ዝወጸ ባጀት ብዕጽፍታት ከም ዝዛይድ ተሰኒዱ ኣሎ። ዓበይቲ ሃገራውን ኣህጉራውን ፍጻሜታት ናይ ዓመት 2022 እዞም ክትከታተልዎም ዝጸናሕኩም እዮም ነይሮም። ዝኸበርኩም ተዓዘብትና፣ ክሳብ ፍጻመ መደብና ምሳና ብምጽናሕኩም ኣዚና ነመስግን። እዛ ንቕበላ ዘለና ዓመተ 2023 ድማ ዓመተ ሰላምን ራህዋን ዓመተ ብልጽግናን ምዕባለን ክትኮነልና ንምነ። ንመላእ ህዝቢ ኤርትራ ርሑስ ሓድሽ ዓመት።